ስድራ ቤታት ንምሕብሓብን ዘኽታማት ቆልዑ ንምእላይን 58,000 ክሮነርን 25,000 ናቕፋን ተወፍዩ። እቲ 58,000 ክሮነር ኣብ ሽወደን ከተማ ኡፕሳላ ዝቕመጣ ብጉጅለ ሕድሪ ሰማእታት ዝፍለጣ ኤርትራውያን ንምሕብሓብ ኣብ ወርሒ ሕዳር ኣታዊ ዝገብርኦ ብምዃኑ ካብ ኤምባሲ ኤርትራ ካብ ሽወደን ዝበጽሓና ሓበሬታ ኣመልኪቱ። ኣቐዲሙ እውን እተን ኣዴታት ሓላፍነት ምሕብሓብ 45 ስድራ ሰማእታት ወሲደን ምጽንሐን ክፍለጥ እንከሎ፣ ኣብዚ እዋን እዚ ብድምር 55 ስድራ ቤት ሰማእታት ይሕብሓባ ከም ዘለዋ እቲ ሓበሬታ ነጺሩ። ብተመሳሳሊ ማሕበረኮም ኤርትራውያን ኣብ ከተማ ፓርማ ኢጣልያ ዝተፈላለየ መደባትን ንጥፈታትን ብምውዳብ ዘዋህለልዎ 12,000 ዩሮ ኣብ ማዕከን ሕድሪ ሰማእታት ኣታዊ ከም ዝገበሩ ጠቕላሊ ቆንስል ኤርትራ ኣብ ሚላኖ ኣብ ዝለኣኾ ጸብጻብ ሓቢሮም። ብኻልእ ወገን ነባሪ ከተማ ኣስመራ ኣቶ ማና መሓሪ ንመናበዪ ዘኽታማት ቆልዑ ዝውዕል 10,000 ናቕፋ፣ ኤርትራውያን ነበርቲ ሚነሶታ ሕቡራት መንግስታት ኣሜሪካ ድማ ንተመሳሳሊ ዕላማ 15,000 ናቕፋ ከም ዘወፈዩ ሚኒስትሪ ዕዮን ሰብኣዊ ድሕነትን ናብ ኤሪና ኣብ ዝለኣኾ ሓበሬታ ኣፍሊጦም። ነቲ ወፈያ ዝሃቡ ዜጋታት ስድራ ቤት ሰማእታት ይኹን ዘኽታማት ቆልዑ ምሕጋዝ ንመንግስቲ ከይተገድፈ ኩሉ ዜጋ እጃሙ ምስ ዘበርክት ከይተጸገሙ ክነብሩ ስለ ዝኽእሉ ኩሉ ኣባል ሕብረተሰብ ነዚ ቅዱስ ባህሊ ኤርትራውያን ክስዕቦ ተላብዮም።